ድልዋኒ ክእሙ ንበሩ ጐይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። በስመ ኣብ ወወልድ ወመንፈስ ቅዱስ ኣህዱ ኣምላክ። ብክርስቶስ ክርስቲያን ብወልድ ውሉዳን ብመንፈስ ቅዱስ ወዲ ብ40 ጓል ኣንስተይቲ ድማ ብ80 ካብ ኣብራክ ስላሴ ዝተወለድኩም ፍቁራት ህዝበ ክርስቲያን ኣፍቀርቲ ኣዴና ቅድስተ ቅዱሳን ቅድስት ድንግል ማርያም ብማላድነታን ብተራዳእነታን እተኣምኑን ትምህፀኑን ደቂ ዓዶም ንቅዱሳን ዝኾንኩም ፍቁራት ህዝበ ክርስቲያን ብሓፈሻ ናይዚ መንፈሳዊ ዩቱብ ቻናል ንቕሑ ተኸታተልቲ ዝኾንኩም ኣብ ርሑቕን ኣብ ቀረባን ዘለኹም ሰላም እግዚኣብሔር ኣምላኽ ምሳኻትኩም ይኹን። እግዚኣብሔር ኣምላኽና ነዛ ሰዓት እዚኣ ነዛ ግዜ እዚኣ ባሪኹን ቀዲሱን ብሰላም ብፍቕሪ ብጥዕና ስለ ዘብፅሕና ክብርን ምስጋናን ኣምልኾን ስግደትን ንዑ ይግባእ። ልዑል እግዚኣብሔር ኣምላኽና እንኳ ናብ ብርሃነ ልደቱ ብሰላም ብፍቕሪ ብጥዕና ኣብፅሕና። ጾመ ነቢያት እናወዳእና ናብ ብርሃነ ልደቱ እንሰጋገረሉ ንዘመናት ዓለም ንሓሙሽተ ሽሕን ሓሙሽተ ሚትን ዓመተ ዓለም ኣብ ጸልማት ትነብረሉ ዝነበረት ንሕና ደቂ ሰባት ኣቦና ኣዳም ካብቲ ዝወደቐሉ ግዜ ጀሚሩ ክሳእ ልደት ናይ ጐይታና ክሳእ ጐይታናን ኣምላኽናን መድሓናን ኢየሱስ ክርስቶስ ዝውለድ ኣቦና ኣዳም ነቲ ዝተዋሃቦ ተስፋ እናተጸበየ ነቢያት ቅዱሳን እውን ክውለድ እዩ ከምቲ ንኣቦና ኣዳም ዘተስፈዎ ጐይታ ክውለድ እዩ ድንግል ክጸንስ እያ ወዲ እውን ክትወልድ እያ እናበሉ ዝተነበይዎ ትንቢት ዝፍጸመሉ ግዜ ዝበጽሓሉ ወቕቲ ኢና ዘለና። ሓድሓደ ሕቶታት ዝመጸሎ ኣብዚ ቻነል ንሱ ከዓ ናይ ሎት ዘመን በዓል ልደት ዓርቢ ይውዕል ከም ምኾኑ መጠን ዓርቢ ሲ ይብላዕ ድዩ ኣይብላዕን ንዝብል ሕቶን ከምኡ እውን ሓሙስ ካብ ሰዓት ክንደይ ክሳዕ ክንደይ ዝፅወም ከመይ እዩ እዚ ክበርሃልና ኣለዎ ንዝብል ሕቶታት ከዓ መፅኡ ነይሩ እዩ ማለት እዩ። ስለዚ ብመጀመርታ ብናይ ቅድስት ኦርቶዶክስ ተዋህዶ ቤተ ክርስትያንና ሕግን ስርዓትን ዶግማን ቀኖናን ማለት እዩ ቅድስት ቤተ ክርስትያንና ዝሰርዐቶ ንጹሕ ዝኾነ ኣቦታት ዘዳለወልና ስርዓት ኣሎ እዩ ሕጊ እውን ኣሎ ማለት እዩ። እዚ ከዓ ልከ ጥምቀትን ልደት ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ዓርበ ሮብዕ ኣብ ዝውዕል ወይ እውን ሮብዕን ዓርብን እንድሕር እቲ መዓልቲ ትውዒሉ ልከ ጥምቀት ዓብይ በዓል እዩ ልደት እውን ዓብይ በዓል ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስለ ዝኾነ ኣብ ፆም መዓልቲ ኣብ ዝውዕለሉ ግዜ እቲ በዓል እቲ ክቡርን ዓብይ በዓልን ከም ምዃኑ መጠን ዓርቢ ክውዕል እንከሎ ፀምካ ብዘይ ዝኾነ ሓጎስን ደስታን ብዘይ ዝኾነ ፌስታ ክትሓልፎ ከቢድ እዩ ማለት እዩ። እዚ ስለ ዝተረድኡ ከዓ ሊቃውንት እግዚኣብሔር መንፈስ ቅዱስ ብዝገለፀሎም ሚስጥር መጠን እንታይ ኢሎም ጾመ ገሃድ ብድሮ ዓርቢ ተውዒሉ ልደት ወይ ጥምቀት ወይ እውን ሮብዕ መዓልቲ እንድሕር ውዒሉ ዘን ክልተ በዓላት እዚአን ኣብ ሮብዕን ኣብ ዓርብን ኣብ ዝውዕሉሉ ግዜ ብድርኡ ዘሎ መዓልቲ ጾመ ገሃድ ተባሂሉ ንክፅወም ወሲኖም ማለት እዩ። ስለዚ ሎሚ እውን ልደት ዓርቢ እዩ ዝውዕል ዘሎ ከምኡውን ጥምቀት ማለት እዩ ድሕር 12 መዓልቲ ካብ በዓለ ልደት 12 መዓልቲ ዕለት 19 ብፈረንጂ ዕለት 11 ብግእዝ ከዓ ጥምቀት ይውዕል ኣሎ። እቲ መዓልቲ እቲ እውን እንታይ መዓልቲ ውዕል ኣሎ ሮብዕ መዓልቲ ውዕል ኣሎ። ስለዚ በዚ መሰረት ከዓ ጾመ ገሃድ ኢልና ብድርኡ ዘለዎ መዓልቲ ንፀው ማለት እዩ። ስለዚ ኣብ ልደት ሓሙስ ጾመ ገሃድ ኢልና ንፀውም ከምኡውን ብዓብዩ ጾመ ነቢያት ስለ ዘለና እቲ መዓልቲ እቲ ጾም እዩ ግን ተደራቢ ጾመ ገሃድ ከዓ እንታይ እዩ ኣብ ጾመ ነቢያት እዚ ክንፀሙ ዝቐነና ምናልባት ክሳዕ ሰዓት 3 ፀይምና ንበልዕ ነርና ክንከውን ንኽእል ክሳዕ ሰዓት 4 ፀይምና ንበልዕ ነርና ክንከውን ንኽእል
ኣብ ሰዓት እዚ ግን ፍልይ ዘብሎ ፆመ ገሃድ ፍልይ ዘብሎ ነገራት ግን እንታይ እዩ? ሓሙስ መዓልቲ ኣቕሚ ዘለና ክሳዕ ሽዱሽተ ንፀውም ማለት እዩ፣ ክሳዕ ሰርክ ንፀውም። ብፍላይ ብናይ ቅዱስ ቤተ ክርስትያንና ስርዓት ከዓ እንታይ እዩ፣ ንቆርብ ሰባት እንድሕር ሃሊና ንስጋን ደምን ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ክንሳተፍ ድሌት ዘለና ወይ ነዚ ምድለዋት ንገብር ሰባት ተሊና ከዓ ኣቦታት እንታይ ይመርፁ ማለት እዩ፣ እቲ ቅዳሴ ናይ ልደት ፍርቂ ለይቲ ስለ ዝኾነ እንተገደደ ን24 ሰዓት። እዚ ማለት እንታይ እዩ? ልክ ኣብ በዓለ ትንሳኤ ቀዳም ስዑር መዓልቲ ጠሊቕና ንውዕል ከም ንውዕሎ ማለት እዩ። ሙሉ መዓልቲ ቀዳም ከይበላዕና ፍርቂ ለይቲ ተቐዲሱ ብድሕሪ ቅዳሴ ከም ንምገብ ኩሉ ልክዕ ከዓ ኣብ በዓለ ልደት ከዓ ነዚ ናይ ፆመ ገሃድ ከዓ ሙሉ መዓልቲ ሓሙስ ውዒልና ፍርቂ ለይቲ ምስ ተቐደሰ ክንካፈል ከም ዘለና ሽዑኡ ብድሕሪ ቁርባን ብድሕሪ ቅዳሴ ምስ ተወደአ መግቢ ክንጥዕም ከም ዘለና ከዓ ይምህሩና ማለት እዩ። ስለዚ እዚ ዓብ በረከት ዘውህብ እዩ ማለት እዩ። እግዚኣብሔር ፀጉኡን ብርታዕን ሓይልን ዝሃቦ ሰብ ከዓ ክገብሮ ኣቦታት ይምህሩ። ስለዚ እንተዘይክእልና ወይ እውን ኣቕሚ እንተዘይብልና ግና እንተገደደ ፆመ ገሃድ ሙሉ መዓልቲ ክሳዕ ሰዓት ሽዱሽተ ክሳዕ ሰርክ ክፅወም ከም ዘለዎ ነፍሰ ከፍ ክርስቲያን ክገብሮ ከም ዘለዎ ከዓ ኣቦታት ኣመሳጢሮም ይምህሩና። ስለዚ ዓርብ ዋላ እንተወዓለ ልደት ሓሙስ ገሃድ ፆመ ገሃድ ተባሂሉ ፀምና ስለ ንውዕል ዓርብ መዓልቲ እንታይ ይኸውን ኣሎ ማለት እዩ፣ ስዑር ይኸውን ማለት እዩ። ይብላዕ ሽዑ ብዓቕምና ዘዳለናዮ ምግብና ናይ ስዕረት ምግቢ ክንበልዕ ንኽእል ምዃንና በዚ ክሕብረኩም ፈቱ ማለት እዩ። ስለዚ እምበኣር ንፁር ዝኾነ መልሲ ረኺብኩም ክትኮኑ ተስፋ ገብር ኣሕዋት። ብምቕፃል እውን ገሃድ ማለት እንታይ ማለት እዩ ንዝብል ቃል ብቃሉ ገሃድ ማለት ምግላፅ ማለት ክኸውን ከሎ ወይ እውን ሕጂ ንኣብነት ዋላ እውን ክንዛረብ ከለና ኣብ ቋንቋና ግእዛዊ ቃል እዩ ገሃድ። ብቋንቋ ብትግርኛ ዋላ ክንዛረብን ከለና ንዝኾነ ነገራት ግሁድ እዩ ተጋሂድለይ ከም ንብሎ ወይ እውን ተገሊፅለይ ኣሎ ፅቡቅ ተረዲእና ኣሎ ከም ንብሎ ዓይነት ማለት እዩ። ገሃድ ማለት ምግላፅ ማለት እዩ። ብካልእ ወገን እውን ገሃድ ማለት ለውጢ ማለት እዩ። ለውጢ ምቕያር ማለት ስለ ዝኾነ ልክ ዓርቢ ፆም ስለ ዝውዕል ወይ እውን ዓርቢ ካብተን ፆመ ድህነት ዝበሃላ ዕለታት ሓንቲ መዓልቲ ስለ ዝኾነት ካብተን ናይ ሸውዓተ ኣፅዋማት ናይ ቅዱስ ቤተ ክርስትያንና ከዓ ዓርበ ረቡዕ ፆመ ድህነት ተባሂሉ ስለ ዝፅወም ከምቲ ኣቐዲመ ዝበልክዎ ማለት እዩ ዓርቢ ስለ ዘይብላዕ ኣክንዲ ዓርቢ ሓሙስ ብድርኡ ገሃድ ፆመ ገሃድ ኢልና እንፆሞ ልከ እዚ ለውጢ ይቕየር ስለ ዝኾነ እቲ ኣብ ዓርቢ ፆም ክኸውን ዝግብኦ ኣብ ሓሙስ ዝፅወም ስለ ዘሎ በዚ ምክንያት ፆመ ገሃድ ተባሂሉ ይፅዋዕ ማለት እዩ። ስለዚ ገሃድ ማለት ምግላፅ ማለት ክኸውን እንከሎ ብካልእ ተረጓጉማ ከዓ ለውጢ ዝብል ትርጉም ዝሓዘ እዩ ማለት እዩ። ስለዚ ብከምዚ ምክንያት ሊቃውንቲ ቤተ ክርስትያን እግዚኣብሔር ኣምላኽ መንፈስ ቅዱስ ብዝገለፀሎም ሚስጢር ከምዚ ዓይነት ስርዓት ኣዳልዮምልና እቲ ዝዓበየ ነገር ብዛዕባ ስጋ ምብላዕን ዘይምብላዕን ዘይኮነ እንታይ እቲ ዝዓበየ ነገራት እቲ ነቲ በዓልቲ ዝውስኖ እቲ በዓልቲ በዓል እዩ። እቲ ክብረ በዓልቲ ናይ ጎይታናን ኣምላኽናን መድሐናን ኢየሱስ ክርስቶስ ስለ ዝኾነ ካብተን ዓበይቲ በዓላት ከዓ ልደትን ጥምቀትን ከዓ ብዝኾነ ይኹን ምክንያት ማለት እዩ ኣብ ፆም ኣብ ዝውዕለሉ እዋን ተፀይሙ ስለ ዘይወዓል ወይ እውን ናይ ፆም ምግቢ በሊዕና እንውዕለሉ ክንውዕል ስለ ዘይግበአና ዓብይ በዓል ስለ ዝኾነ ብፌስታ ከነብዕሎ ብሓጎስ ከነብዕሎ ስለ ዝግበአና ነዚ ፆመ ገሃድ ኣቦታትና እግዚኣብሄር ብዝገለፀሎ ሚስጥር ኣዳልዮምልና ማለት እዩ። ስለዚ በዚ ምክንያት ዓርቢ ስጋ ክንበልዕ ንኽእል ኢና ማለት እዩ። ሓሙስ ግን ብዝተኻእለና መጠን ኩላና ምእመናን ካባይ ጀሚርካ ማለት እዩ ነቲ ናይ ፆመ ገሃድ ፆም ከምቲ እግዚኣብሄር ዝደልዮ ዓቕምና ብዝፈቐዶ ክንፀውም ከዓ በዚ ኣጋጣሚ መልእኽታይ ከመሓላልፈልኩም ይፈቱ። ስለዚ ነዚ ክንገብር ልዑል እግዚኣብሄር ኣምላኽ ይደግፈና።
ብርሃነ ልደቱ እውን ብሰላም ብፍቕሪ ብጥዕና የርእየና። እንሆ ልደት መዓልቲ ጎይታናን ኣምላኽናን ምእንታና ክብል ካብ ኣዴና ካብ ቅድስተ ቅዱሳን ቅድስቲ ድንግል ማርያም ብፍጹም ድንግልና ዝተወልደሉ ዕለት ስለ ዝኾነ ብሰላም ነዛ ክብርትን ቅድስትን መዓልቲ ከርእየና ቅዱስ ፍቓዱ ይኹን። ስለዚ ንጹር ዝኾነ መልሲ ረኺብኩም ክትኮኑ ተስፋ ገብር። ኣብ ዝቕፅል እውን ብዛዕባ ልደት ከም ፍቓድ እግዚኣብሔር ኣምላኽ ክንራኸብ ኢና ደጊምና። ክሳዕ ሽዑ ግን ኣብ ዘለናዮ ሰላም እግዚኣብሔር ኣምላኽ ምስኩልና ኹን። ዝወደቐ ዝነጠበ ልዑል እግዚኣብሔር ኣምላኽና ብኣፍ ትጉሃን መላእክቱ ይኣርመለይ። ጸሎትን ኣማላድነትን ናይ ወላዲት ኣምላክ ጸሎትን ምልጃን ናይ ኩሎም ቅዱሳን እግዚኣብሔር ኣምላኽ ኣይፈለየና። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።